ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላምን ጥዕናን ንዓኹም ይኹን፣ ዝኸበርኩምን ዝኸበርክንን ሰማዕትና። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሻምፒዮን ቅድድም ብሽክለታ ዓለም ሎም ዓመት መበል 91 ግዜኡ ኣብ ስዊዘርላንድ ክካየድ እዩ። ነዚ ዝዓበየ ውድድር ናይ ቅድድም ብሽክለታ ሓፈሻዊ ትዕዝብቶም፣ ወላ እውን ኣብቲ ውድድር ዝዓበየ ተራ ዘለዎም ኣሰልጠንቲ ሒዝና መፂና ኣለና። ኣሰልጣኒ ሳምሶን ሰሎሞን ከምኡ እውን ኣሰልጣኒ ሙሴ ኣስኤልዮም ሎሚ ብዛዕባ እቲ ውድድር ሓፈሻዊ ትዕዝብቶም ወይ እውን እቲ ምድላዋት ናይታ ሃገራዊት ጋንታ ከመይ ከም ዘሎ ከካፍሉና። ፈለማ ሙሴን ንሳምሶምን ስለ ግዜኹም ኣዝየ የመስግን። እንኳዕ ደሓን መጻኹም። እሞ በቲ ሓፈሻዊ መእተዊ ክኾነና፣ ሃገራዊት ጋንታ ኤርትራ ወይ ኤርትራ ኣብ ሻምፒዮን ቅድድም ብሽክለታ ዓለም ከመይ ዓይነት ድሕረ ባይታ ኣለዋ? እንታይ ዝበለጸ ደረጃ እዩ ዘለዋ ቅድሚ ሕጂ? ብኡ ክንጅምር ሙሴ፣ ወላ ብኣኻ ክንጅምር። ሕራይ፣ መጀመርያ ከምዚ ዓይነት ሓበሬታ ንክንህብ ዕድል ምሃብኩም ኣገዳሲ ኮይኑ ከነመስግን ንፈቱ። ካልኣይ፣ ምናልባሽ ወርልድ ሻምፒዮን ማለት ናይ ዓለም ሻምፒዮን ቅድድም ብሽክለታ ኣብ ዓመት ሓንሳእ ዝካየድ ማለት እዩ። እቲ ትረኽቦ ዕድላት ከኣ በቲ ዓመት ሙሉእ ትረኽቦ ናይ UCI ነጥቢ ክኸውን ከሎ፣ ኣብኡ ከኣ ከምዚ ኩልና ንፈልጦ ኣብ 2024 ብክልቲኡ ማለት ብዓበይትን ብትሕቲ 23 ዓመት ቀዳሞት ኮይና ብምዝዛምና፣ ኣብቲ ናይ ዓበይቲ ብሽዱሽተ ተቐዳደምቲ፣ ኣብቲ ናይ ትሕቲ 23 ዓመት ከኣ ብሓሙሽተ ተቐዳደምቲ እቲ ዝለዓለ ኮታ ተዋሂብና ኤርትራ ማለት እዩ። ስለዚ ኣብ ደቂ ኣንስትዮ እውን ብሓንቲ ተቐዳዳሚት ከምኡ እውን ኣብ ጁኒየር ብክልተ ተቐዳደምቲ ክንሳተፍ ኢና። ነዞም ተቐዳደምቲ ከኣ ኣነን ብጻይ ሳምሶም ሰሎሞንን ብሓባር ኮይንና ሒዝናዮም ናብቲ ውድድር ክንከይድ ማለት እዩ። ምናልባሽ እቲ ዝበልካዮ እቲ ዝነበረና ደረጃታት ክሳብ ሎሚ፣ ኣነ ሎሚ ንመበል ሳልሳይ ግዜ ሻምፒዮን ዓለም ዝኸይድ ዘለኹ፣ ካብተን ኣነ ዝተሳተፍኩወን እታ ዝበለጸት ናይ መርሃዊ ቅዱስ ኣብ ዓዲ ጥልያን ኣብ ፍረንሳ ዝነበረት ናይ ሻውዓይ ደረጃ ናይ ትሕቲ 23 ዓመት እያ ነይራ። ስለዚ ሎሚ ኸኣ ምናልባሽ ካብቲ ዝነበረና እንተኾነ ነቲ ዝነበረ ዓቂብና ምምጻእ፣ እንተዘይኮነ ካብኡ ንላዕሊ እውን ደረጃ ንምሓዝ ምናልባሽ ሳምሶም ኣብ ዝኸደሉ እውን እቲ ዝበለጸ ውጽኢትና ናይ ኣንደር 23 ናይ ቢንያም ግርማይ ናይ ካልኣይ ደረጃ ነይሩና። እዚ መስል ናተይ ሓፈሻዊ ጸብጻብ ብዛዕባ ሕሉፍ ሻምፒዮን ዓለም። ባይታና። ሳምሶም ሰሎሞን ኣሰልጣኒ ናይ ዓበይትን ከምኡውን ቅሳነት ዘላቶ ናይ ደቂ ኣንስትዮ ጋንታ ኢኻ ዘለኻ ኣብ ክልቲኡ ካታጎሪ። ሕጂ በቲ ምርጫታት ክንመጽእ መነ መን እዮም ተመሪጾም ዘለዉ ኣብቲ ናይ ደቂ ተባዕትዮ ዓበይቲ? ሕራይ፣ መጀመርያ ንዝተገብረለይ ዕድመ የመስግን። ቀጺለ እቲ ዝጽበየና ዘሎ ውድድር ኩላህና ከምዚ ንፈልጦ ሻምፒዮን ናይ ዓለም እዩ። 273 ኪሎ ሜተር ዝሽፍን ተሪር ዓቐበታት ዘለዎ ኣብ ላፕ ዝካየድ እቲ ዝበዝሕ ከቢድ ወይ እቲ ተሪር ቦታታት ንብሎ ማለት እዩ። ስለዚ በዚ መሰረት ነዚ ውድድር እዚ ዝሳተፉ ተቐዳደምቲ ሽዱሽተ እዮም። ንሳቶም ድማ ቢንያም ግርማይ፣ ሄኖክ ሙሉብርሃን፣ ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄር፣ መትከል ኢዮብ፣ መርሃዊ ቅዱስ ናይዚ ውድድር እዚ ተሳታፊ እዩ ነይሩ፣ ግን ኣጋጣሚ ኣብ ቻይና ኣብ ውድድር እንከሎ ብዘጋጠሞ መውደቕቲ ዝተወሰነ ንሓደ ኣርባዕተ ሳምንታት ክዕርፍ ስለ ዝኾነ ብተቐያሪ ዳዊት የማነ፣ በዞም ሽዱሽተ እዚኦም ቆይማ እዛ ሃገራዊት ጋንታ እዚኣ ናብዚ ውድድር ክትኣቱ እያ ማለት እዩ። ብደቂ ኣንስትዮ ከዓኒ ብተቐዳዳሚት ኣብ UCI ትርከብ ተቐዳዳሚት ቅሳነት ወልደሚካኤል ኣብዚ ውድድር እዚ ኣብ ኤሊት ኣንደር 23 ኮይና ክትወዳደር እያ ማለት እዩ። ምናልባት ኣብዚ ፍሉይነት ዘለዎ ናይ ደቂ ተባዕትዮ ኤሊት በይኖም እዮም ዝገብሩ፣ ኣንደር 23 ከዓ በይኑ እዮም። ኣብ ናይ ደቂ ኣንስትዮ ግን ኤሊትን ትሕቲ 23 ብሓደ ሓቢረን እየን ዝገብራ። ሽዑ ኣብቲ ሽልማት ኣወሃህባ እቲ ፕራይዝ ዝፈላለ ማለት እዩ። ስለዚ በዚ መሰረት እዚኦም ተቐዳደምቲ ክጠቕሶም ጸናሕኩ። ተዳልዮም ኣለዉ። ምናልባት ነቲ ዝረኸብናዮ ናይ ዕድል ናይ ወርልድ ሻምፒዮን ክንጠቅስ ተኾይና፣ እቲ ኤርትራ ካብተን ብሉጻት 20 ኣብቲ መበል 18 ስለ ዝኾነት ብሽዱሽተ ተቐዳደምቲ ትሳተፍ ኣላ ማለት እዩ። ካብ መበል 20 ንላዕሊ ወፂና እንኸውን ናብ ኣርባዕተ ናብ ሰለስተ ክልተ ሓደ እንዳበለ ምጎደልን እዩ ነይሩ ማለት እዩ። ስለዚ ኣብዚ ሰዓት እዚ በቲ ናይ መወዳእታ ዴድላይን ዝነበረ መበል 18 ስለ ዝነበረት እዞም ብዓለም ደረጃ ማለት እዩ፣ ብዓለም ደረጃ ብሃገር ደረጃ፣ ስለዚ በዞም ሽዱሽተ ተቐዳደምቲ ክንሳተፍ ኮታ ረኺብና ኣለና ማለት እዩ። ኣብቲ ክሳብ ሓምሻይ ወይ ኣብቲ ቀዳማይ ደረጃ ዘለዋ ክሳብ ትሽዓተ ተቐዳደምቲ የሰልፋ እየን። ኣብዚ ናይ መጥረሻ ሊስት ኣብ ናይ ፕሮ ሳይክሊንግ ከም ዝረኣኩ ሆላንድ እቶም መጥረሻ ትሽዓተ ተቐዳደምቲ ሰሊፋ ኣላ እሞ እተን ከከምቲ ደረጃኻ ኢኻ ትወሃብ ማለት እዩ። ንሕና ትሕቲ ስለ ዝበልና ኢና ሽዱሽተ ወሲድና ዘለና። እዋ፣ ከምኡ እቲ ኮታ ወሃባ ብደረጃ ዓለም ብናይ ሃገራት ራንክ እዩ ዝኸይድ ማለት እዩ። ካብ ቀዳመይቲ ክሳብ ሸውዓይቲ ሸሞንተ ይሳተፋ፣ ካብ ሻምነይቲ ክሳብ 15 ሸውዓተ፣ ከምኡ እንዳበለ ይወርድ ማለት እዩ። ንሕና ድማኒ ካብተን 17 ክሳብ 28 ዘለዋ፣ ክሳብ 25 ዘለዋ፣ ክሳብ 20 ዘለዋ እምበር ሽዱሽተ ይሳተፋ፣ ካብ 21 ክሳብ 27 ዘለዋ ሰለስተ፣ ከምኡ እንዳበለ እቲ ኮታ እንዳወረደ ይኸይድ ማለት እዩ። ምናልባት ተን ትሽዓተ ወይ ሸውዓተ ተን ኢቨን ናምበር ወይ ተን ኦድ ናምበር ዘለዋ ተወሰኽቲ ኩሉ ግዜ ሸሞንተ፣ ሽዱሽተ፣ ኣርባዕተ፣ ክልተ፣ ሽዑ ሓደ፣ ሓደ እንዳበለ ንድኸይድ። እቶም ኣብ መንጎ ኦድ ናምበር ኣትዮም ዘለዉ ኣብ ትሽዓተ፣ ኣብ ሸውዓተ፣ ኣብ ሓሙሽተ ኮይኖም ዘለዉ፣ ንኣብነት ቤልጅም ንበል ብሸሞንተ ተቐዳደምቲ እቲ ኮታ እንድሕር ተዋሂብዋ፣ ሓደ ብሉጽ ወርልድ ሻምፒዮን ተዓወተ ወይ ናይ ኤውሮፓን ሻምፒዮን እንድሕር ተዓዊቱ ከም ተወሳኺ ይኾነላ። ይኾነላ ማለት እዩ። ስለዚ ከምኡ እንዳበለ ተተወሰኽቲ ሓደ ውሰኸለን ተን ካብቲ ኮንቲኔንታል ዝተዓወቱ ተቐዳደምተን ማለት እዩ። ምስ ናይ ዝሓለፈ ዓመት ተነጻጺርናያ ብዝተፈላለየ ምኽንያት ሰለስተ ጥራይ እዮም ተሳቲፎም ነይሮም። ዓሚ እቲ ደረጃ እውን ውድድሮም ኣይዛዘሙን። ዋላ እውን ኩሎም ዝበዝሑ ክሳብ 140 ዝኾኑ ተቐዳደምቲ ውድድር ኣይዛዘሙን። ሎሚ ዓመት ግን ሽዱሽተ ንሳተፍ ኣለና። ብዘይ ንሱ ካብቲ ዓለማዊ መድረኽ ከኣ ብቢንያም ብሄኖክ ኣማኑኤል ኣብ ጂሮ ኢታልያ እውን ዝበለጸ ደረጃታት ውጽኢታት እውን ኣመዝጊብና ኢና። ስለዚ ናይ ሎም ዓመት ጋንታ ምስ ናይ ዝሓለፈ ዓመት ብምንጻር ከመይ ትሪኣ እዛ ናይ ሎም ዓመት ሃገራዊት ጋንታ? እወ፣ ሓፈሻዊ እኳ እቲ ኣብ ወርልድ ቻምፒየን እቲ ዝሓሸ ወይ እቲ ዝበለጸ ክሳብ ሕጂ ውጽኢት ደምጻናሉ ኣብ 2016 ብመገዲ ናትናኤል ብርሃነ መበል 13 ደረጃ ኣብ ቀጠር ዝወጻሉ እዩ። ብድሕሪኡ ነቲ ናይ ናትናኤል ደረጃ ንቕድሚት ኣይሓለፍናን ኣብ ኤሊት ማለት እዩ። ስለዚ ዓሚ እውን ከም ዝጠቐስካዮ ናይ ቪዛ ናይ ካልእ ካልእ ማት ነይሩ። ብኸምኡ ብሰለስተ ኢና ተሳቲፍና እምበር ሽዱሽተ ኮታ፣ ሸውዓተ ኮታ እዩ ከማን ነይርና ዓሚ። ስለዚ ኣብዚ ናይ ሎሚ ዓመት ምናልባት ናይ ቪዛ ካልእን መብዛሕትኦም ተቐዳደምቲ ናይ ኤውሮጳ ስለ ዘለዉ ብዙሕ ሽግር የለን። ብምልኦም እቶም ሽዱሽተ ከም ዝሳተፉ ውሑስ እዩ ማለት እዩ። ስለዚ ብሓፈሻ ክንሪኦም ከለና እቲ ናይ ሎሚ ዓመት ሽዱሽተ ተቐዳደምትና እዮም። ካብቲ ናይ ዝሓለፈ ዓመት ዝሓሸ ውፅኢት ከነምፅእ ኢና ዝብል እምነት ኣለኒ። ምናልባት ከከም ቦታኦም ማለት እዩ። ምናልባት ኣብዚ ዝሓለፈ ኦሎምፒክ ቢንያም ተሳቲፉ ነይሩ እዩ። በብቲ ፕሮፋይል ኢኻ ትኸይድ። ስለዚ ናይ ኦሎምፒክ ፕሮፋይል ዝነበረ ንቢንያም ዝጥዕም ቦታ እዩ ነይሩ ማለት እዩ። ኣብዚ ናይ ሕጂ ግን እቲ ናቱ ኣክሰንት ወይ እቲ ናቱ ኤሌቬሽን ክሳብ 4470 ስለ ዝበጽሕ ኣዝዩ ዘረርቲ ዓቐበታት እዩ። ቁሩብ ንበዓል ቢንያም ከሸግሮም እዩ ማለት እዩ። ስለዚ ብዝያዳ ኣብ በዓል ኣማኑኤል፣ ኣብ በዓል መርሃዊ ቅዱስ ሄኖክ፣ ናትናኤል ተስፋጽዮን እቲ ዝያዳ ትጽቢት ነይሩ። ከምዚ ዝበልኩኻ መርሃዊ ቅዱስ ብቴክኒካዊ በዚ ናይ ኢንጁሪ ነገር ኣቋሪጹ ኣሎ ማለት እዩ። ክንድኡ ዳዊት ተኪእዎ ኣሎ ማለት እዩ። ስለዚ በቶም ናይ ዓቐበት ዝያዳ ሓኾርቲ ኢልና ናይ ሃገርና ንጠቕሶም ተቐዳደምቲ ዝያዳ ነዚኣቶም ዕድል ክህብ እዩ ካብ ቢንያም ንላዕሊ ማለት እዩ። ቢንያም ኣብዚ ውድድር እዚ ክኣቱ እዩ። ዝያዳ ነቶም ተቐዳደምትና ንኽሕግዝ ወይ ኣብኡ ሳፖርት ንኽገብር እዩ ክኣቱ ማለት እዩ። ስለዚ ኣብቲ ውጽኢት ዝያዳ ምናልባት እቶም ኣብ ዓቐበት ዝያዳ ናይ ምሕኳር ተኽእሎ ዘለዎም ተቐዳደምትና ዝሓሸ ወይ እቲ ናብ ሪዛልት ናብ ውጽኢት ናብኣቶም ዝዛዘወ እቲ ብደረጃ ሃገርና ክንሪኦ ከለና ማለት እዩ። ብደረጃ ዓለም ግን ዝያዳ ከም ንሪኦም ኩላቶም እቶም ኣብ ቱር ዲ ፍራንስ ናይ ዓቐበት ሓኾርቲ ዝበሃሉ በዓል ፖጋቻር፣ በዓል ጆናስ ቪንጋርድ፣ ካልኦት ደኣ መሰሉ በዓል ሬምኮ፣ ብዙሓት እቶም ሓኾርቲ ዝበሃሉ እቲ ናይቲ ዓወት ትጽቢት እውን ዳርጋ ናብኣቶም እቲ ብደረጃ ዓለም ወይ UCI ተገሚቱ ዘሎ ማለት እዩ። ስለዚ ነዚኣቶም እውን እቲ ዝለዓለ ናይ ምዕዋት ተኽእሎ ከም ዘለዎም ተባሂሉ እዩ ዝንገር ማለት እዩ። ዝበዝሐ ተዓዛቢ ብፍላይ ከምዚ ቁሩብ ኣፋፍኖት ዘሎ ናይ ቅድም ብሽክለታ ሓደ ተቐዳዳማይ ቀዳማይ ኣትዩ ኣብ ካልኣይ መዓልቲ ወይ ኣብ ካልኣይ መድረኽ ድሕሪ ኢሉ 30 40 ክሳብ 100 ክወፅእ ከሎ ዝሓመቐ ኮይኑ ይስምዖ። ስፔሻሊ ኣብ ቱር ዲ ፍራንስ ክንገልፆ ቀኒና ቢንያም ቀዳማይ ኣብ ዝወፀሉ ኣብቲ ናይ ዓቐብ መድረኻት ከዓ፣ ምክንያቱ ንዑ ዘይጥዕም መድረኻት ስለ ዝኾነ ይድሕር እሞ ንምንታይ ድሒሩ ሓሚቑ ድዩ ዝብል ርድኢት ኣሎ። እዚ እውን ክትገልፆ ዝፀናሕካ ነቲ ሓፈሻዊ ርድኢት ነቲ ተዓዛባይ ክግለፅ ዘለዎስ ቢንያም ክንፅብዮ ከም ዘይብልና እዩ ኣብዚ ናይ ፅባሕ ውድድር ዝበዝሐስ ናብቶም ናይ ዓቐብ ሓኸርቲ እዩ ማለት እዩ። እወ፣ ብትኽክል። ሁሴን፣ ናባኻ ክመፅእ፣ ትሕቲ 23 ከምኡ እውን ጁኒየር ተቓደምቲ ሒዝካ ኣለኻ። ተይትጋገ ጁኒየር ንፈለማ ግዜ እዮም ኤርትራ። መነመን እዮም ተመሪፆም ዘለዉ? ከመይ ከመይ ዘሎ እቲ ውድድር? እወ፣ ኣብ እቲ ናይ ኣንደር 23 ትሕቲ 23 ዓመት ሓሙሽተ ተቐዳደምቲ ኣለዉ። ኣብ ናይ ጁኒየር ምናልባሽ ሕጂ እውን ምሳና የለውን፣ ኣቐዲሞም ናይ ማሕደረ ትምህርቲ ስለ ዝረኸቡ ክልቲኦም ኣብ መሰልጠኒ ማእኸል ፈረንሳ እዮም ዘለዉ። ኤፍሬምን ከምኡ እውን ወዲ ጊላ ይበሃሉ። ኣብ ናይ ሻምፒዮን ኤርትራ ቀዳማይን ካልኣይን ዝኣተዉ ማለት እዩ። ኣብቶም ናይ ኣንደር 23 እንድሕር መፂና ግን ኣኽሊሉ ኣረፋይነ፣ ናሆም ዘርኣይ፣ ዓወት ኣማን፣ መዋእል ግርማይ ከምኡ እውን ያፌት ሙሉጌታ፣ እዚኦም ነታ ኣንደር 23 ትሕቲ 23 ዓመት ጋንታ ዘቖሙ ዘለዉ ተቐዳደምቲ ማለት እዮም። ኩሎም መብዛሕቶም ኩሉና ከም ንፈልጦ ከምዚ ክበሃል ዝጸንሐ እቲ ውድድር ናይዚኦም እውን ኣዝዩ ከቢድ ኣብ ዓቐበት ስለ ዝኾነ ንዕኡ ይኾኑ እዮም ዝተባህሉ ተቐዳደምቲ ኢና ሒዝና። ቀሪቡሎም ዘሎ ውድድር ቀሊል ኣይኮነን። ከባቢ ናይ 173 ኪሎ ሜተር ውድድር እዩ ዘለዎም። ኣብዚ ውሽጢ 173 ክሳብ 174 ዘሎ ኪሎ ሜተር ውድድር ካብቲ መጀመርያ 30 ኪሎ ሜተር፣ 49 ኪሎ ሜተር ተጓዒዞም መፅዮም። ዳሕራይ ናብ ናይ ከተማ እዮም ክኣትዉ ማለት እዩ። ኣብቲ ውሽጢ ከተማ ከዓ ኣርባዕተ ዙር ኣለዎም ኣብ ውሽጢ ዙሪክ ማለት እዩ። ስለዚ ናብኡ ክመፁ ጥራሕ ኣብቲ ውሽጢ 49 ናይ ከባቢ 9.3% ብራኸ ዘለዎ ተሪር ዓቐበት ናይ 1.5 ኪሎ ሜተር ዝርሕቀት ኣለዎም። ካብኡ ናብቲ ከተማ ምስ ኣተዉ ኣርባዕተ ግዜ እዮም ክዘርዎ ነቲ ከተማ ሰርኪት ማለት እዩ። ኩርባታት ዘለዎ ኣዝዩ ኣሸጋሪ ዓቐበታት ዘለዎ እዩ። ንውሓት ናቱ እንድሕር ርኢናዮ ከባቢ ሓንቲ ዙርያ 26.8 ኪሎ ሜተር ክትከውን ከላ ኣብ ውሽጣ 1.5 ኪሎ ሜተር ክሳብ 7.1 ብራኸ ዘለዎ ዓቐብ ኣለዎ። ነዚ ኣርባዕተ ግዜ ክዘርዎ ማለት እዮም። ብኡ መንፅር ክትርእዮ ከለኻ ናይዞም ኣንደር 23 ውድድር ኣዝዩ ከቢድ ተሪር ዓቐበታት ዘለዎ ምስ ዘሎ ብዝሒ ኣብ ዓለምና ዘለዉ ተቐዳደምቲ ከባቢ ናይ ኣሜሪካ ኣለዉ፣ ብፍላይ ክስዕሩ እዮም ኢሎም ተገሚቶም ዘለዉ ማለት እዩ። ልክዕ ከምኡ ከዓ ናይቶም ጁኒየር ከዓ ናይ 127 ኪሎ ሜተር ውድድር ኣለዎም። ንሶም እውን ናይ 30 ኪሎ ሜተር ካብቲ መበገሲ ቦታ ተበጊሶም ናብቲ ናይ ሰርኪት እዮም ክኣትዉ። ኣብቲ ሰርኪት ከዓ ሰለስተ ዙር ኣለዎም ማለት እዩ። ልክዕ ንሳቶም ከዓ ኣብ 30 ኪሎ ሜተር ናይ 9.5 ብራኸ ዘለዎ ናይ 1.5 ኪሎ ሜተር ዓቐብ ኣለዎም። ንዕኡ ወዲእኻ ምስ መጻኻ ከዓ እቲ ዝዓበየን እቲ ዝተረረን ሰለስተ ላፕ ኣለዎም። እቲ ሓደ ላፕ 26.8 ክኸውን ከሎ እቲ ክበሃል ዝጸንሐ ናይ 1.4 ኪሎ ሜተር ከዓ 7.1 ብራኸ ዘለዎ ዓቐብ። ሕጂ ንዕኡ ዘበርትዖ ምስቲ ዘለዎ ናይ ግራድየንት ጥራሕ ዘይኮነ ኣዝዩ ጸበብቲ ኣንጎሎታት ኣለዎ ኣብ ውሽጢ ከተማ ስለ ዝኾነ ምናልባሽ ካብቲ ናይ ዓሚ ክሓይሽ ይኽእል ይኸውን። እንተዘይኮይኑ ግን ካብኡ ዘይሓምቕ ኩርባታት ኣብ ኩሎም ማለት እዩ፣ ዋላ ኣብ ዓበይቲ ዋላ ኣብ ደቂ ኣንስትዮ ዋላ ኣብ ጁኒየር ዋላ ኣብ ኣንደር 23። ስለዚ ክብደት ናይቲ ውድድር ብኣዝዩ ክትሪኦ ከለኻ ኣዝዩ ከቢድ እዩ። ንዕኡ ይምጥኑ እዮም ዝበልናዮም ተቐዳደምቲ ሒዝና ኣለና። ብዝኾነ ብሩኽ መዓልቲ ግበሮ ዝመስል እቲ ጽቡቕ። ምናልባት ናብቲ ምርጫ ምልስ ከብለካ ርእይቶ ናይ ተዓዘብቲ ወይ ናይ ገለ ሰባት እዩ። ጴጥሮስ መንግስ ንምንታይ ኣብ ዝሓለፈ ኣብ ቱርኪ ጽቡቕ ብቕዓት የርኢ ነይሩ፣ ኣብቲ ትሕቲ 23 ንምንታይ ዘይምረጽ? ምናልባት ኣብ ዘም ናይ ውሽጢ ዓዲ ነዊሕ ግዜ ኣብ ዕረፍቲ ክህልዉ ይኽእሉ ይኾኑ፣ ምናልባት ግን ከም ተመክሮ ኸ ዘይሳተፉ ዝብል ሓሳብ ኣሎ እሞ ኣብቲ ናይ ትሕቲ 23 ኣብቲ ናይ ዓበይቲ ኸ ዝኾነ ርእይቶ ወይ ስጋ ሕጂ ኣይሰማዕና፣ ንሶም እዮም እቶም ኣለዉና ንብሎም ተቓደምቲ። ናይ ትሕቲ 23 ግን ከምዚ ዓይነት ሕቶ ኣሎ እሞ ነዚ እዋ ሕቶ ክለዓል ንቡር እዩ ሙሴ ኩሉ ግዜ። ምኽንያቱ ሓደ ነገር ኩሉ ሰብ ክፈልጦ ዘለዎ እቲ ኮንፈርሜሽን ታይም ዝበሃል ኣሎ። ዝርዝር ሓበሬታ ተጻወትኻ ትህበሉ ግዜ ገደብ ኣሎ። ክሳብ ዕለት 27 ኦገስት ዝነበረና ኮታ ኣርባዕተ ተቐዳደምቲ እዩ ነይሩ። ኣርባዕተ ተቐዳደምቲ ከዓ ልዕሊ ዝኾነ ነገር ከዓ እቶም ናይ ዓቐብ ሓቖርቲ ክትብሎም ትኽእል፣ ምስቲ ናይ UCI ዘለዎም ነጥቢ ከዓ ብምውሃድ እንዳረኣኻ መን ካብ መን ሓይሽ እናበልካ ትኸደሉ ማለት እዩ። ጴጥሮስ መንግስት ጥራሕ ኤቨን እውን ነይሩ እዩ፣ ኤቨን የማነ። ካብኡ ናብኡ ግን ቅድሚ ሃገራዊ ፌደሬሽን ዘቕረቦም ሕጹያት ሸሞንተ ትሽዓተ እዮም ነይሮም። ካብኦም ብቅደም ተኸተል ዝነበሩ ተቐዳደምቲ እውን ኣነ እውን ከም ቅቡል እየ ወሲደዮም። እዞም ኣርባዕተ እዮም ነይሮም፣ ብጀካ መዋእል ኣብ ሓምሻይ ደረጃ ተሰሪዑ ነይሩ ማለት እዩ። ስለዚ ድሒርካ ዘምጻኻዮ ነጥቢ ዘይኮነ ኣብ ከም ሃገራዊት ጋንታ ኣባል ዘርኩዓካ፣ ኣቕድሚ እቲ ውድድር ምምጽኡ ዝነበረካ ብቕዓት ወይ ዝነበረካ ውጽኢት ኩልና ከም ንፈልጦ መን ናበይ እንታይ የድምዕ ኩሉ ትፈልጦ ተቐዳዳማይ ከም ሕጹይ ሒዝካዮ ትጸንሕ ኢኻ። ምስቲ ሃገራዊ ፌደሬሽን ዘቕረበለይ ዝርዝር ኣስማት ናይ ሕጹያት ክትሪኦ ከለኻ ኸኣ ልክዕ ናብቶም ኣርባዕተ ጥራይ ኢና ዲብና። ከም ሓምሻይ ከኣ መዋእል ነይሩ፣ ከም ሻድሻይ ከኣ ጴጥሮስ መንግስ እዩ ነይሩ። ስለዚ በቲ ተታሒዝዎ ዝነበረ መስርዕ መሰረት እዞም ሓሙሽተ፣ እቶም ኣርባዕተ ክሳብ ምዉት ሰዓት ዕለት 27 ኦገስት እዩ ተሓቢሩ። ቀዳመይቲ ምስ ኮነት ኤርትራ፣ እቲ ብሓምሻይ ደረጃ ዝነበረ ግድን ክኣቱ ክኽእል ኣለዎ። ምኽንያቱ ኣቐዲምካ ዝወሃብ እቶም ኮንፈርሜሽን ሽዱሽተ ሰባት ንሳቶም እዮም ተዋሂቦም ጸኒሖም። ካብኣቶም ሽዕኡ ግድን እቶም ሓሙሽተ እንድሕር ኮይኖም እቶም ቀዳሞት ሓሙሽተ ኢኻ ትወስድ። ምናልባሽ ካብኦም ሓምቕ ወይ ካብኦም ሰንፍ ዘይኮነ በቲ ተታሒዙ ዝነበረ መደብ ክኸይድ ስለ ዝነበሮ ብኸምኡ መሰረት እዩ። በሪህሎም ክኸውን ተስፋ ንገብር። ተወሳኺ ኣለካ ሰላም? ንእሽተይ ክምልኣላ። ኣብቲ ናይ ኣመራርጻ ኩሉ ግዜ እቲ ነጥቢ ናይ UCI ደለዎም ትውከስ ኢኻ፣ ግን ውዱእ ኣይኮነን እቲ ነጥቢ ናይ UCI ደሎ ማለት እዩ። ንኣብነት ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄር ኣብዞም ናይ ኤሊት ማለት እዩ። ንኣብነት እየ ደምጾም ዘለኹ። ሄኖክ ሙሉብርሃን ኣብ ዝሓለፈ ብዘጋጥሞ መውደቕቲ ኣብ ውድድራት ብዙሕ ተኣልዩ ነይሩ። እቲ መስበርቲ ገለ ዘጋጥመሉ ብዙሕ ነጥቢ የምጽን። ኣማኑኤል ገብረእግዚኣብሄር ከዓ ከም ንሪኦ ከዓ ዶሜስቲክ ራይደር እዩ። ንጋንታ ከበርክት ኢሉ ውዕል ነጥቢ ከም ናይ በዓል ቢንያም ከም ናይ በዓል ናትናኤል ተስፋጽዮን ከምጽእ ኢልካ ኣይትሓስቦን ኢኻ። ነጥብስ ካብዞም ሽዱሽተ ተመሪጾም ዘለዉ ንኣብነት እቲ ዝተሓተ ነጥቢ ዘለዎ እዩ። ንኣማኑኤል ከተትርፎ ትኽእል ኣይትኽእልን ኢኻ። ምኽንያቱ እቲ ቦታ እቲ ብቐዳማይ ደረጃ ከማን ንኣማኑኤል ትመርጾ ማለት እዩ። ሕጂ ዝያዳ ኣብዚ ከምዚ ነቲ ኣሰልጣኒ፣ ነቲ ሃገራዊ ፌደሬሽን ኣሚኑ ዝመረጾ ኣሰልጣኒ ንዑ እዩ ዕዮ ገዛ። እቲ ኣሰልጣኒ ከዓ ንሓደ ክሃሲ ንሓደ ክጠቅም ኢሉ ኣይኮነን ዝገብሮ። ልክዕ ከምቶም ተጻወትቲ ክዕወቱ ኢሎም ዝኣትዉ፣ እቲ ኣሰልጣኒ ከዓ ዓወት ደልዩ እዩ ነቲ ምርጫ ዘካይዶ ማለት እዩ። ሕጂ ኣብ ደገ ክሰምዕ ከለኻ ብዙሕ ትንታነ ገለ ትሰምዕ እንዲኻ፣ ልዕሊ እቲ ኣሰልጣኒ ግን ንማንም እቲ ስራሕ ዝወሃቦ የለን ማለት። ስለዚ እቲ ኣሰልጣኒ ከዓ ሓሲቡ ከመይ ላዕልን ታሕትን ኣውሪዱ ኣደይቡ እዩ ነቲ ናሽናል ቲም። ስለዚ ኣብ ከምዚታት ብዙሕ ኣብ ተቐዳደምቲ ስምዒታት ይፈጥር እዩ። ግን ኪኖ እቲ ኣሰልጣኒ ግን እቲ መምርሒኡ ስልጣን ተዋሂብዎ ኣሎ፣ ኣብ ከምኡ ኢና ከነድህብ ዘለና ኢለ እየ ዝደድም። ፕላስ ነቲ ፕሮፋይል ከዓ፣ እቲ ፕሮፋይል መን እዩ ፊት ዝገብሮ፣ ነቲ ዝጽበየካ ዘሎ ውድድር መን እዩ ዝገጥሞ ትብል። ንኣብነት ሕጂ ንእግሪ መገዲ ክብለካ፣ ኣብዚ ናይ ወርልድ ቻምፒዮን ክልተ ተቐዳደምቲ ኢሎም ነይሮም እንተኾኑ ቢንያም ኣይትወስዶን ኢኻ። ኣብዚ ኣነ ዝወስዶ ክልተ ንሳተፍ ነይራ እንተኾን ቢንያም ሕጂ ብዘይ ትወስዶን ኢኻ። ሕጂ እወ፣ ሕጂ እቲ ሰብ ቢንያም ከመይ ኢሉ ተሪፉ ክብል እዩ ማለት። ሕጂ እቲ ሓላፍነት ተዋህቦ ኣሰልጣኒ ሃገራዊ ፌደሬሽን ኣሚኑ ዝመረዞ ኣሰልጣኒ እቲ ዝለዓለ ሓላፍነት ኣሎ። ኩሉ ውረድ ደይብ ኢሉ ከዓ እቲ ቁኑዕ መገዲ ኢሉ ዝኣመነሉ እዩ እቲ ምርጫ ዝውስን ማለት እዩ። ጽቡቕ ሳሚ፣ ኣብዚኣ ምናልባት እታ ናይ ቢንያም ዘምጻኻያ ኩሉ ተዓዛቢ፣ ዝበዝሕ ተዓዛቢ ኣነ ከም ተኸታተልኩ ቀዳማይ ዝኣቱ ዝነፍዐ ተቐዳዳማይ ኮይኑ ይስምዖ እዩ። ልክዕ እሱ ዝዓበየ ተራ ክህልዎ ክእል ኣብቲ ቮላታ ወይ እቲ ዝበለጸ ተቐዳዳማይ ክኾን ይኽእል። ድሕሪኡ ብዙሓት ሰራሕተኛታት ኣለዎ፣ ዶሜስቲክ ስፔሻሊ ከም ኣማኑኤል ግን ስለ ዘይረኣዩ እቲ ተዓዛባይ ከዓ ብሽክለታ ክሳብ ዕሙቕ ኢሉ ዘይኣተዎ ክፈልጦ ከዓ ክብድ ስለ ዝብል እቲ ዝበዝሐ ዓወታት ዘምጽእ ተቐዳዳማይ ኩሉ ግዜ ዝምረጽ ወይ ኩሉ ግዜ ብዝኾነ ቅርጺ መሬት ኩሉ ዝጽበዮ ስለ ዝመስል እዩ ወይ ስለ ዝስምዖ እዩ። ንቢንያም ኣብ ዝኾነ ውድድር ክጽበዮ ብፍላይ ኣብዚ ግዜ እዚ ጽቡቕ ጌርካ ኣብሪህካ ኣሎ ማለት እዩ። ተወሳኺ ኮይኑ ይስምዓኒ። ብርግጽ። ቅድሚ ናብ ሙሴ ምላስና እሞ ኣብቲ ናይ ግዜ ከዓ ክንመጽእ ታይም ትራያል ከዓ ኣሎ እሞ መነ መን እዮም ክሳተፉ ገልጸና። ክልተ እዩ ዝፍቅድ ምስለና ሓንቲ ጋንታ። እዋ፣ ኣብ ታይም ትራያል ዳርጋ ቁሩብ ኣብ ተቐዳደምትና ቁሩብ እዛ ህስስ እናበለት ትኸይድ ኣላ። ምኽንያቱ ንበዝሕ ግዜ ብዝሓለፈ እዋናት ወርልድ ቻምፒዮን ከምዚ ፕሪ ሬስ ነቲ መዳለዊ ሮድ ሬስ ኢሎም ድዮም ዝኣትዎ። ኣብቲ ሪዛልት ተበጺሕና ምናልባት ኣብ 60 ተቐዳደምቲ ንኣብነት እንተኸይዶም ተቐዳደምትና ኣብቲ ዘምጽዎ ውጽኢት ዳርጋ ካብ 60ስ ኣብቲ መበል 50፣ 52 ኣብ ድሕሪት እቲ ደረጃኦም። ሕጂ ልክዕ ከምቶም ዓብዪ ማስል ዘለዎም ተቐዳደምቲ ይኮኑ፣ ንታይም ትራያል ዝኾኑ ስፔሻሊስት ፍሉያት እዮም። ከምዚ ንብሎ ዘለና፣ ከምዚ ናይ ቢንያም ናይ ቮላታ ናይ ዓቐበት ንብሎ ዘለና፣ ናቱ ከዓ ፍሉያት ተቐዳደምቲ ኣለዉ። ሕጂ ናህና ፍሉይ ተቐዳዳማይ፣ ዋላ ኣማኑኤል ገብረእግዚኣብሄር እቲ ዝቐልጠፈ ተቐዳዳማይ ናህና እዩ። ኣብ ሻምፒዮን ኤርትራ ዋላ ብደረጃ ኣፍሪቃ እውን ዝሓሸ ደረጃ ኣለዎ ማለት እዩ። ብደረጃ ዓለም እንተኸድካ ግን ኣማኑኤል ንኣብነት ካብቲ ዕዉት ናይ ወርልድ ሻምፒዮን፣ ኣብቲ ናይ ዓለም ሻምፒዮን፣ ክሳብ 4 ደቂቕ ኣቢሉ ድሒሩ ኣቱ። ሕጂ ነዚ ብዙሕ፣ ብደረጃ ጋንትኦም እውን ነዚ ወርልድ ሻምፒዮን ተዳልዮምሉ ኣይመፁን እዮም። ነቲ ታይም ትራያል ዳርጋ ዝበዝሕ ግዜ ኣብቲ ውድድር እዚ ፎካስ ከይገበሩ ጥራይ ናብታ ሮድ ሬስ እዮም ዝሳተፉ ማለት እዩ። ስለዚ ኣብ ታይም ትራያል እቲ ተሳታፊና የለን ማለት እዩ። የለን፣ ኣብታ ናይ ጽርግያ ኢና ኩላትና። ኣብታ ናይ ጽርግያ ኢና ኩላትና ንሳተፍ። ኦኬ። ሙሴ፣ ናባኻ ክመጽእ፣ እቶም ጁኒየር ተቓደምቲ ቀዳማይ ተመክሮ ሃገራዊት ጋንታ ወይ ኤርትራ ኣብ ከም ዝውድር ኣብ ሻምፒዮን ዓለም ከመይ ኢልካ ትከታተሎም? ቅድሚ ወርሒ ገለ ክኾኑ እዮም ከይዶም ዘለዉ ትምህርቲ ክወስዱ፣ ተሳታፊኦም ከ ከመይ ኣብ ክልቲኡ ድዮም ክሳተፉ ወላ ኣብታ ናይ ጽርግያ ጥራይ? እወ፣ ምናልባሽ ቅድሚ ናብዞም ጁኒየር ምኻድና፣ ኣብዚ ናይ ክሮኖሜትሮ ክትብሎ ዝጸናሕካ ልክዕ ከም ሳምሶም ዝብሎ በቶም ኣነ ሒዘዮም ዘለኹ እውን ናይ ምስታፍ መደብ የብልናን። ምናልባሽ ዓወት ኣማን፣ ከምኡ እውን ሙሉጌታ ያፌት፣ ቅሳነት ወልደ ሚካኤል ካብ UCI ናብ ሪለይ፣ ሚክስድ ሪለይ ክገብሩ ክእሉ እዮም። ብኸምኡ ስለ ዝሓተቱ እቲ ፐርሚሽን እውን ሂብናዮም ንሕና ፍቓድ። ሰለስቲኦም ክሳተፉ እዮም። ኣብ ክሮኖሜትሮ ግን ከምዚ ክብሎ ዝጸንሐ ሳምሶም ኣብ ኣንደር 23 እውን እቲ ደረጃታትካ ዘይትዕቅበሉ፣ ማለት እቲ ደረጃታትካ ፍሉጥ እንድሕር ኮይኑስ፣ ብዙሕ ኣገዳስነት ዘለዎ ኮይኑ ኣይረኣየናን። ኣብዚ ትብሎ ዘለኻ ናይ ጁኒየር ተቐዳደምቲ ምናልባሽ ዳርጋ 10 መዓልቲ ክተርፎ እንከሎ ንኽብገሱ እዩ ርክብ ተገይሩ ምሳይ። እቶም ተቐዳደምቲ ዋላ ሓንቲ ክገብረሎም ዝኽእል ነገር እውን የብለይን። ምኽንያቱ፣ ናብ UCI ናይ ትምህርቲ ዕድል ረኺቦም ይኸዱ ስለ ዝነበሩ ብኡ ኣቢሎም ንሶም ክሳተፉ ተባሂሉ እቲ ምድላዋት ዝግበር እውን ኣብቲ ናይ UCI ዘሎ ማለት እዩ። ስለዚ፣ ምስዞም ክልተ ናይ ጁኒየር ተቐዳደምቲ ናይ 10 መዓልቲ ርክብን ምናልባሽ ሌላ እንተዘይኮይኑ ብዙሕ፣ ህልው ብቕዓት ናታቶም ኣብ ሰዓት እዚ እውን ኣብኡ ምስ ከድና ኢና ክነረጋግጾ። ግን ከም ምስታፍ ኣብ ትሕቲ ናተይ ኮይኖም ኣብቲ ናይ ጁኒየር ናይ 127 ኪሎ ሜትር ክሳተፉ እዮም። ምናልባሽ ምልስ ኢልና ኣብታ ናይ ኣመራርጻ ወይ ካልእ ነገራት ከምዚ ክበሃል ዝጸንሐ ብሳምሶም፣ ኣብ ዝርዝር ናይ ቴክኒክ ጉዳይና ደኣ ከይንኣቱ እምበር፣ ምናልባሽ ከም ስምዒታት ክሕድሩ ክእሉ እዮም ዝተፈላለዩ። ምኽንያቱ ንሕና ንመዋእል ከም ሙሴ ንመዋእል ምናልባሽ ከምዚ ክበሃል ዝጸንሐ መዋእል ዋላ ሓደ ነጥቢ የብሉን። ግን ንምንታይ ኣብ ምንታይ የድልየና ኣብ ግምት ተኣትዩ ኣብቲ ቅድሚ ናብቲ ዝኸበደ ውድድር ምእታውካ ዘሎ ናይ 49 ኪሎ ሜተራት እንታይ ተራ ክገብር ይኽእል እሱ? ከምኡ ጌርካ ኩልኻ ኬድካ ኩልኻ ትዕወት ኣይኮነን። ነናቶም ስራሕ ተዋሂቦም ክሰርሑ ዝኽእሉ፣ ኣብ ኣገባባት እዩ ክግበር። ስለዚ ከምኡ ስለ ዝኾነ ኩሉ ግዜ ንዝመጽእ ውድድራት ከምዚ ሳምሶን ክብሎ ዝጸንሐ ኩሉ ግዜ ሃገራዊ ፌደሬሽን እንድሕር ደኣ ኣሚኑ ብቑዕ ኢሉ ከም ኣሰልጣኒ መዚዙ ካብቲ ዝኾነ ውድድር ኩሉ ነገር ናቱ ሓላፍነት እዩ። ዝኾነ ውጽኢት ምስ ዝመጽእ ተሓታቲ ከኣ እሱ ስለ ዝኾነ፣ ምናልባሽ ከምዚ ስምዒታት ክፈጥር ዘይኮነ ርኡይ ካልእ ነገራት ክመጽእ ኣይክእልን። ምናልባሽ ኣብ ምኩራት ኣሰልጠንቲ ከምኡ ክህሉ ይክእል። ኣብ ተመክሮ ዘይብሎም ክረአ ይከኣል ይኸውን። ምስቲ ዘለና ተመክሮ ግን እዚ ብግምት ኣትዩ ኩሉ ግዜ እቲ ዝወሃብ ሓላፍነት ብግቡእ ዝስራሕ ከም ምዃኑ ኩሉ ኣፍቃሪ ቅድድም ብሽክለታ ክፈልጠልና ንደሊ ማለት እዩ። ሳምሶም፣ ናባኻ ክመጽእ ናብታ ዓባይ ሃገራዊት ጋንታ፣ እታ ዝበለጸት ሃገራዊት ጋንታ ዝቖመት ኮይና ዝስማዓካ ሎም ዓመት? እንታይ እዩ፣ ኩሉ ግዜ እቲ፣ ኣብ ወርልድ ቻምፒዮን ክትሳተፍ ኮላ ኩሎም እቶም ናይ ዓለም ወርልድ ቱር ዝበሃል ተቐዳደምቲ ስለ ዝመፁ ንሕና ድማ ክንመርፅ ኮልና እቶም ኣለውና ንብሎም ሓሙሽተ ድዮም ሽዱሽተ ድዮም ኣርባዕተ ድዮም እቶም ዘለውና ኢና ንመርፅ ማለት። ስለዚ ዓመት ዓመት ዳርጋ እታ ብልፅቲ ሃገራዊት ጋንታ ኢና ንመርፅ ንብላ። ሕጂ ግን ምናልባት ምስዚ ናይ ፕሮፋይል ናይ ስዊስ ከምዚ መርሃዊ ክብሎ ዝፀንሐ እውን ብፍላይ እቶም ኣብ ዓቐብ ደሓን ናይ ምሕኳር ተኽእሎ ዘለዎም ኣብ ኣማኑኤል፣ ኣብ ናትናኤል ተስፋጽዮን፣ ኣብ ሄኖክ ሙሉብርሃን ዝሓሸ ዕድል ኣሎ ኢለ ይሓስብ ማለት እዩ። ዝያዳ ኣነ ፎካስ ዝገብር ዝበዝሕ ግዜ እቲ ኣብ ተቐዳደምትና ዝጽበየና ዘሎ ውድድር 273 እዩ። ቀሊል ውድድር ኣይኮነን። ምስ ርዝነቱ፣ ምስ ዓቐበቱ፣ ምስ ኩሉ ኣብ ግምት ብምእታው ማለት እዩ። ስለዚ ኣብ ዝሓለፈ እዋናት መብዛሕትኦም ተቐዳደምትና፣ ነቲ ውድድር እውን፣ ደይውድኡ ወይ ነይሮም ማለት እዩ፣ ካብ ተመክሮ ወይ ካብ ዝረኣናዮ ማለት እዩ። ስለዚ ብዝያዳ ኣብዚ ዓመት እዚ፣ ነቲ ውድድሮም ብግቡእ ወዲኦም ኣብ ደሓን ዝኾነ ደረጃ ኣብ ጽቡቕ ውጽኢት ንኸምጽኡ እቲ ከም መደብ ወይ ከም ጎል ሒዝናዮ ዘለና ማለት እዩ። ኣብ መብዛሕትኡ እዚ ናይ ሓደ መዓልቲ ወይ ክላሲክ እታ ዓባይ ጉጅለ ፋሕፋሕ ኢላ እያ ትኣቱ። ከም ዓቢ ኣብነት ተምጺና ናይ ዓሚ ቫንደርፖል ተዓወተሉ ከምኡ እዩ። ሕጂ ኣብቲ መደብኩም እኳ እትው ክብል ኣይደልን፣ ምናልባት ከም ትዕዝብተይ ግን ምስታ ዝሃድም ጉጅለ ክንሃድም ወይ ምስኦም ዝሃድም ተቐዳዳማይ ገለ እቲ መደባትናስ ከመይ ኣሎ? እዎ፣ ሕጂ እዚ እንታይ እዩ? ምናልባት ዓሚ ቫንደርፖል ዝሃደሞ ናይ ዓቕሚ ሕቶ እኳ ደይኮነስ ዝያዳ እቲ ስኪልስ፣ ቴክኒክ፣ ታክቲክስ እዩ እቲ ናይ ዓሚ እቲ ሰርኪት። ምክንያቱ ኤቭሪ 70 ሜተርስ ከርቭ እዩ ዘሎ፣ 90 ዲግሪ ከርቭ ማለት እዩ። ከምኡ ዓይነት ከርቭ ኣነ ንውድድር ከማን ምናልባት ኣብ እዋኑ ገሊፅናዮ ንኸውን ኢና። በዓል ቶማስ ቦክለር ነዚ ውድድር እዚ ድሓንፀፆስ ብድርኡ ሰኺሩ ድሓደረ ክኸውን ኣለዎ ኢሉ መግለፂ ሂብሉ ማለት እዩ። ምክንያቱስ መወዳደሪ ቦታ ኣይኮነን እቲ ናይ ዓሚ። እወ፣ እቲ ኣንጎሎታት ሲ ክሳይ ኣዝዩ ኣሸጋሪ እዩ። ስለዚ ዝያዳ ታክቲክ ዝሓትት እዩ ነይሩ እቲ ናይ ዓሚ። ዓቕሚ እውን ሓትት እንዲ ጎኒ ጎኒ ግን ዝያዳ ኣብቲ ታክቲክ እዩ ማለት እዩ። ኣብዚ ናይ ሎሚ ዓመት ድማ ከምዚ ትብሎ ዝፀናሕካ ምስ ዝሃደነት ግሩፖ ተፋናጪላ እያ ትውድእ። ዋላ ከምዚ ኦሎምፒክ ድረኣናዮ እውን መብዛሕትኡ ከምኡ እዩ ማለት እዩ። ዝያዳ እቲ ኤንዱራንስ ማለት እዩ። ኣብቲ መወዳእታ ተፃዋርነት እዩ ዝሓትት። ዝያዳ ኪኖ ዋላ ናይ ዓቐበት ሓዃሪ ይኩን ነቲ ናትካ ቪ2 ማክስ፣ እቲ ናትካ ላክቲክ ኣሲድ ክሳብ ክንደይ ተፀማምነት ወይ ክሳብ ክንደይ ልዑል እዩ ዝሓተካ ማለት እዩ። ፕላስ ኤንዱራንስ ማለት እዩ። ስለዚ ኣብ መወዳእታ እንድሕር ሃዲምካስ ዓቕሚ ተሎ ምስ ዝሃደመ ናይ ምህዳም ተኽእሎ ክህልወካ ኣሎ። ዓቕሚ ተዘይሃልዩ ግን ዋላ እንዳኸደ ክትሕዞ ይትኽእል ኢኻ ማለት። ስለዚ ዝያዳ ናይ ዓቕምን ናይ ተፃዋርነትን ሕቶ እዩ ዘድሊ ማለት እዩ። ናብ ቅሳነት ዶ ትንክፍ ክነብላ? ካልኣይታ ገለ ክትከኣላ ይከኣል ነይሩ ድዩ? ተወሳኺ ጣንቶ ወይ ከምኡ ምስ ደገ ንዕል ነርና፣ ግን እቲ ሓፈሻ እቲ ህዝቢ ክሰምዖ ስለ ዘለዎ ካልኣይ ወይ ሳልሳይ ክውስኸላ ይከኣሉ ነይሩ። እወ፣ ዝበዝሕ ግዜ ምናልባት ቅሳነት እውን ዋላ ንውድድር ብዝምልከት ሓደ እቲ ናይ 153.1 ውድድር እዩ ዘለዋ፣ 154.1። ብሓፈሻ እቲ ኣብ UCI እውን ኣብ ስልጠና ስለ ዘላ ንዑ ዝመስል ውድድራት፣ ንዑ ዝመስል ልምምዳት ኣዳልዮም እዮም ናብቲ ውድድር ክሰዱልና ማለት እዩ። ዝያዳ ናይ መጀመርያ ተመኩሮኣ ስለ ዝኾነት ኣብዚ ውድድር ኢና ክንሪኣ ማለት እዩ። ብሓፈሻ ግን እቲ ናይ ደቂ ኣንስትዮ ብዝያዳ እቲ ናን ራንክ ኔሽንስ ተባሂለን ስለ ዝጥቀሳ ኣብ ከምዚ እዋናት ንሰለስተ ተቐዳደምቲ፣ ሓደ ሓደ ግዜ እውን ንክልተ ይብሉ እዮም። ዓመት ዓመት ይቀያየር እቲ ኮታ። ስለዚ ክሳብ ሰለስተ ተቐዳደምቲ ክትሳተፍ ትኽእል ኢኻ። ግን እዚ መደብ ናይ ኮሚሽን ስፖርት ናይ ሃገራዊ ፌደሬሽን ስለ ዝኾነ በቲ መደብ ዝወፀ ኢኻ ትኸይድ። ሓደ ተባሂልካ ሓደ ኢኻ ትመርፅ፣ ክልተ ተባሂልካ ክልተ ትመርፅ ማለት እቲ ብድመፃካ መምርሒ ማለት እዩ። ስለዚ ናይ ምውሳኽሲ ይከኣል ነይሩ ክብለካ ኢለ። ብጀካ እዚ ዋላ ጁኒየር ከማን ይከኣል ነይሩ እዩ። ጁኒየር ይከኣል እዩ። ኣብ ደቂ ተባዕትዮ፣ ኣብ ደቂ ኣንስትዮ ግን ምስ ኩሉ ሓፈሻዊ ትሕዝቶ ርኢኻ ኸዓ ንባጀት ይኹን ንኻልእ ካልእ ብዙሕ ኮሚሽን ይኹን ፌደሬሽን ኣፅኒዑ ስለቲ መምርሒ ዝበካ ነቲ መምርሒ ክትክተሎ ኸዓ ግድን እዩ ማለት እዩ። ፅቡቅ። ካብ ኢድኩም ወፃኢ እቲ ናይ ተወሳኺ ምምራፅ። ሙሴ፣ ናብ ትሕቲ 23 ክመልሰካ፣ ኣብ ሻምፒዮን ዓለም መዳልያ ዝወሰድናያ ብቢንያም ኣብ 2021 እያ። እታ ዘላትና እውን ንሳ እያ ተጋግየ። ሎሚ ዓመት ከመይ ትፅቢት ናትና ከምኡ ተወሳኺ መዳልያ ክነምፅእ ንኽእል ዶ? ወላ እውን ንሳ ምሶም ትምልከትኛ ግን ኣብኣ ስለ ዝመፅእ። እዋ። ሓደ እቲ መዳልያ ኣበይ ናይ ቦታ ተምፅእ ቀንዲ ወሳኒ ኮይኑ እየ ድርየ ኣነ። ምክንያቱ ከምዚ ኣቐዲምና ክንገልፆን ክንዝርዝሮን ዝፀናሕና፣ ብመጀመርያ ቅድም ብሰላም ክውድኡ ኢኻ ትምነ። ካልኣይ እንድሕር ርኢናዮ እቲ ቅርፂ መሬት ኣዝዩ ከቢድ ቅርፂ መሬት እዩ ዘሎ ነዚ ናይ ፅባሕ ዘሎ ውድድር ማለት እዩ፣ ብዚ ናይ ወርልድ ሻምፒዮን ዓለም። ስለዚ ኣብ ዘለውና ተቐዳደምቲ ልክዕ ከምቲ ንሕና ኣብ ጥርዚ ብቕዓቶም ኣለዉ ኢልና መሪፅናዮም ዘለና፣ ኣብ ኩሉ ኣብ ዓለም ዘለውን ምናልባሽ ኣንደር 23 ኮይኖም ኣብ ወርልድ ቱር ትቀዳደሙ ከይቀዳደሙ ክእሉ እዮም። ምክንያቱ ብናቶም ፍቓድ ኣብ ኤሊት ክቀዳደሙ ክእሉ እዮም፣ ከምዚ ዓሚ ቢንያም ዝተሳተፎ ማለት እዩ። ስለዚ ልዕሊ ዝኾነ ነገር ኣነ ከም ሙሴ ከም መደብ ሒዘ ዘለኹ ኣብ ናተይ መጀመርያ ብሰላም ክውድእዎ፣ ካልኣይ እንተተኻኢሉ እቲ ዝሓሸ ሪዛልት ከምቲ ቅድሚ ሕጂ ዝመፀ ሪዛልት ከተምፅእ ምናልባት ዓቐብ እዩ ሓያል ከም ምዃኑ ቀዲምና ተዘራሪብናሉ ነርና ኢና። ኣነ ክሳብ ቶፕ 10 እንድሕር ሓደ ተቐዳዳማይ ናትና ኣትዩ እቲ ከም ዓወት ገይረ እየ ዝቆፅሮ። ምክንያቱ ኣዝዩ ከቢድ ውድድር እዩ። ልዕሊ ዝኾነ ነገር ዓቐበታት ዝበፅሖ ውድድር እዩ። ብፍላይ ኣብቲ ሰርኪት ኣብ ዙሪክ ዝግበር ከምዚ ዝረኣናዮ ኣዝዩ ኩርባታት ኣብ ውሽጢ 50 ሜትሮ፣ ኣብ ውሽጢ 100 ሜትሮ ክሳብ 300 ሜትሮ ክልተ ሰለስተ ኩርባታት ዘለዎ እሞ ከዓ እቲ ኩርባታት ዓቐበት ምስ ምዃኑ ነዚ ተፃዊርካ ሓሊፍካ ኣብቲ ቶፕ 10 እንድሕር ደኣ ከም ሃገራዊት ጋንታ ኤርትራ ክንእቱ ክኢልና ንዓይ ሙሉእ ዓወት እዩ ክብሎ ክእል። ምናልባሽ ካብኡ ዝሓሸ ውፅኢት ተመፂኡ ዝፀሊ የለን፣ መሊሱ ሙሉእ ዓወት ይኸውን። እንተዘይኮይኑ ግን ምስቲ ክብደት ናይቲ ውድድር ርኢኻ ኣብ ቶፕ 10 ተቐዳደምቲ ክትእቱ ማለት ኣብዚ ናይ 2024 ወርልድ ሻምፒዮን ዓብዪ ዕድል እዩ ባህላይ። ሓንሳ ሓንሳ እውን ከም ምውዳእ እውን ከም ዓወት ቁፀር እዩ። ብፍላይ ዓምስ እቶም ዝበዝሑ 140 ዝኾኑ እቶም ኣለዉ ዝበሃሉ ተቐዳደምቲ በዓል ክሪስቶፍ ላፖርት ገሊልካስ ከም ናይ ዓመት ኮይኑ ክብድ ክብድ ሎሚ ይብል እዩ። ኣነ ከም ዝረኣኽዎ እቲ ናይ ዓሚ ከምዚ ሳምሶን ክብሎ ዝፀንሐ ብዙሕ ኣሸጋሪ እዩ። ንውድድር ክትብሎ እውን ኣይትኽእልን ኢኻ። ተቐዳዳማይ ቅድሚኻ ደሎ ዘይትርእየሉ ዓይነት ውድድር እዩ ነይሩ። ሎሚ ካብኡ ሕሽ ይብል፣ ግን እቲ ትረት ናይቲ ዓቐበት ቁሩብ ትርር ብል እዩ። እንተዘይተጋጌ ጀሚርካ ኣብቲ ውሽጢ 49 ኪሎ ሜትር ዘሎ ቦታታት እተን ግሩፖታት መን እያ ክትውድእ መን እያ ኣብቲ ደረጃ ክትኣቱ ክበርሃልካ ክእል እዩ። ምክንያቱ በቲ ኣውፂእዎ ዘሎ UCI ኣብ ክሳብ ኣብታ ናይ ሰርኪት ተኣቱ ናይ 15 ደቂቕ ጋብ እንድሕር ጌርካ ዲስኳሊፋይድ ኢኻ፣ ባዕልኻ ቁፅርኻ ከተውርድ ኣለካ ዝብል መምርሒ እዩ መፂኡ ዘሎ። ክኸይድ እየ እንድሕር ኢልካ ኸ ቁፅርኻ ኣብፂኻ ክሳብ ኣብታ ሕንፃፅ ዘላታ ቦታ ትኸይድ እሞ ካብኡ ክትወርድ ኣለካ ማለት እዩ። ሕጂ 15 ደቂቕ ጋብ እንድሕር ጌርካ ኣብ ውሽጢ 49 ማዕረ ክንደይ ከቢድ እዩ እቲ ውድድር ማለት እዩ። ምክንያቱ ኣብተን መጀመርያ ብጣዕሚ ፋስት እዩ። ማክሲመም VO2 ማክስ ተጠቂሞም ነታ ቦታ ንክሕዝዋ ክሃርሙ እዮም ማለት እዩ። ኣብዚ ናይ ተፃዋርነት ናይ ተቐዳዳማይ ናይ ተፃዋርነት ዓቕሚ ልዑል እንድሕር ኮይኑ ወፂኻ ካብኡ ከዓ ኣብቲ ሰርኪት ከ ክትወፆ ትኽእል ዶ ትብል እዩ። ስለዚ ከምዚ ቀዲመ ዝበልኩኻ ክሳብ 10ይ ደረጃ እንድሕር ሒዝና እኹል እዩ ባህላይ ኣነ። ፅቡቅ። ገለ ዘይተተንከፋ ኢና ንሓስበን ውድድራት ክንምለስ። ሚክስድ ሪሌይ ሲ ሎም ዓመት ኣይንትንክፎ ኢና ማለት እዩ። ሓንቲ ጓል ኣንስተይቲ ስለ ዘላትና ሲ ሓደ ኣካል ናይቲ ውድድር እዩ ከም ተሓዊስካ ሪሌይ ትገብሮ። ኣብዚ የለና እንዲና። እዎ፣ ሚክስድ ሪሌይ ናይ ግድን ሰለስተ ክትህሉ ኣለካ። ሰለስተ ብሰለስተ እዩ። ሰለስተ ፆታ፣ ሓደ ዓይነት ፆታ፣ እቶም ሰለስተ ከዓ ሓደ ዓይነት ፆታ፣ ደቂ ኣንስትዮን ደቂ ተባዕትዮን ስለ ዝገብሮ ኣብዚ ውድድር ብሓንቲ ሒዝካ ኣይትገብሩ። ምናልባት ከምዚ ሙሴ ክጠቕሶ ዝፀንሐ እቶም ናይ UCI ሰንተር ግን ቅሳነት ኣላ። ምስ ካልኦት ናይ UCI ሰንተር ከም ካብ ካልእ ሃገር ዝመፃ ተፀንቢራ ሰለስተ ብሰለስተ ገይሮም ምስም ናይ UCI ክኣትዉ እዮም ማለት እዩ። ስለዚ ኣብኡ የለናን ማለት ኢና ንሕና። ኣብቲ ናይ መወዳደሪ ቦታ፣ ክትለማመድ ይወሃበካ ድዩ ዕድል ኣብኡ ምስ ከድኩም? እዎ፣ ይወሃበካ እዩ። ሕጂ በዚ መሰረት ዕለት 25 ዕለት 27 ክልተ መዓልቲ ኣለና ነቲ ውድድር ንሪእየሉ ቦታ። ኣዝዩ ሓፂር ሰዓታት እዩ፣ ሰዓትን ፈረቓን እዩ። ስለዚ ብዝተኻእለካ እተን ዘፍቀዱልካ ሰዓት ኣብአን ርኢኻ። ኩሉ እውን ኣይትሽፍኖን ኢኻ፣ ሰዓትን ፈረቓን እንተኾይና ኩሉ እቲ ሰርኪት። እታ ላፕ ክሽፍና ትኽእል ኢኻ። እታ ሓንቲ እታ ላፕ ጥራይ ኢኻ ትሽፍና። እቲ ኣገዳሲ ቦታ፣ ኣገዳሲ ቦታ ኢኻ እዋ፣ እቲ ኣገዳሲ ቦታ ትበሃል፣ እቲ ፓርኮርስ ንዑ ጥራይ ኢኻ ትሪኦ ማለት እዩ። ስለዚ እቲ ካልእ ግን እቲ ብበረኻ ትመፆ ግን ካብ ካልእ ዓዲ ከድካ ስለ ትጅምሮ እሱ ብዙሕ ኣገዳስነት የብሉን ማለት እዩ። ልክዕ ከምቲ ካልእ ግዜ ዙር ዝገብሮ ካብ ዓዲ ናብ ዓዲ ዘይፈልጥዎ ፅርግያ እዮም ዝኸድዎ ማለት እዩ። ስለዚ እቲ ካብ በረኻ ጀሚርና ናብቲ ዙሪክ ከተማ ሰርኪት ንኣትዎ ልክዕ ከምኡ ኢና ንኣትዎ። ስለዚ ኣብታ ከተማ ምስ ኣተኻ ትገብራ እታ ላፕ ግን ንዓ ኢኻ ትሪኣ ማለት እዩ። ስለዚ ክልተ መዓልቲ 25 27 ኣለና ማለት እዩ። ንኡሲ ዳርጋ እቲ ክትንከፍ ኣለዎ ንብሎ ተዘራሪብናሉ ኢና። ብሓፈሻ ግን እንታይ እቲ ሓፈሻዊ ንሕና ኣብ ከምዚ ዓበይቲ ውድድራት ክንኣቱ ከለና ከምዚ ናይ ቢንያም ከምፅኦ ዝቐነየ ኣብ ቱር ዲ ፍራንስ ኣብ ጎላጉል ዝበዝሖን እንደገና ንኣሽቱ ሓፀርቲ ዓቐበታት እንድሕር ኮይኑ ዝያዳ ናይ ምዕዋት ተኽእሎና ኣለዎ። ምናልባት ኣብ ከምዚ ናይ ኦሎምፒክ ዝኣመሰለ ውድድር ንቢንያም ዝኸውን ፕሮፋይል ነይሩ እቲ ውድድር እቲ። ሓደ ተቐዳዳማይ ስለ ዝኾነ ግን ኣብኡ ቁሩብ ሓገዛት ይውሕድ እዩ ማለት እዩ። ስለዚ እዚ ወርልድ ሻምፒዮን ናይ ሎም ዓመት እውን ከምኡ ዓይነት ተመሳሳሊ ነይሩ ተዝኸውን ብዝያዳ ንቢንያም ከም ሊደር ጌርካ ምስቶም ዘለዎ ብፆታ ሓሙሽተ ቦታ እንዳተሓዙ ንዑ ሳፖርት እንዳገበሩ ኣብ መዳልያ ንኣትወሉ፣ ከም መዳልያ ንኣትወሉ መገዲ ምሓሰብና ነይርና ማለት እዩ። ቁሩብ ሕጂ እዚ ኣብ ናይ ዓቐበት ግን ምናልባት ሓኾርቲ ዝበሃሉ በዓል መርሃዊ ካብ ዝሓለፈ ማለት እዩ፣ በዓል ኣማኑኤል ካልኦትን ልክዕ ሓኾርቲ እዮም። ይፅዕሩ እዮም ከዓ ልክዕ ከምቶም ሓኾርቲ ንክኾኑ ተቐዳደምቲ ዝከኣሎም ልምምድ፣ ልዕሊ ዓቕሞም ዝኾነ ልምምድ ይገብሩ እዮም። ከምዚ ንሪኦ ዘለና ግን ከም በዓል ዝያዳ ከም በዓል እዚ ናይ በዓል ፖጋቻር ወሎም በዓል ጆናስ ካልኦትን እቲ ደረጃ ቁሩብ ኣብ ከምኡ ኣይተበፅሐን ኣሎ። ስለዚ ኣብ ከምኡ ደረጃ ንክበፅሑ ዝያዳ ብሕጂ ስራሕ እውን ከድልዮም እዩ። ኣብ ከምኡ ደረጃ ምስ በፅሑ ልክዕ ኣብ መዳልያ ክንኣቱ ኢልና ኣፍና መሊእና ክንዛረብ ንኽእል ኢና ማለት እዩ። ኣብቲ ዓቐበት ዘሎ ውድድር እንድሕር ኮይኑ ማለት እዩ። ዝያዳ ኣብዚ ሕጂ ግን ቢንያም ብፅቡቅ ዝረኣየና ኣብ ጎላጎል ዝዓብለሎ ውድድር እንተዝኸውን ግን ዝያዳ ንዓና ሓጋዚ ምኾነ። ንሕና እውን ኣፍና መሊእና እዚ ከነምፅእ ኢና ኢልና ክንዛረብ ንኽእል። ብሓፈሻ ግን እዞም ተመሪፆም ዘለዉ ተቐዳደምቲ እውን ሽሕ ግዜ ዓቐበት ከቢድ ውድድር ይኹን በቲ ዘለዎም ብቕዓት እውን ነቲ ዝነበረ ናይ ቅድሚ ሕጂ ናይ በዓል ናትናኤል መበል 13 ደረጃ ናይ ኤሊት ተቐዳደምቲ ከምኡ ደረጃን ከመሓየሹን ብዝያዳ ከምቲ ኣንተወይ ዝገለፁልካ ከዓ ብዝያዳ እቲ DNF ዝበሃል ኣወጊዶም ኩላቶም ውድድሮም ወዲኦም ናብቲ ዝቕፅል ዓመታት ዝሓሸ ምድላዋትን ናብኡ ፎካስ ገይሮም ድሕሪ ጠሚቶም ሰሪሖም እዚ ንዓና ዓቢ ዓወት እዩ ኢለ ኣነ ክምልኣሉ ይደሊ። ፅቡቅ ሙሴ፣ ካብ መወዳእታ መጠቓለሊ ምኽሪ ገበልና፣ 2024 ሃገራዊት ጋንታ ኣርባዕተ ካተጎሪ ትሳተፍ ኣላ። ዓሚ ብሓደ እያ ነይራ ኣብቲ ናይ ዓበይቲ ጥራይ። ምስቲ ህሉው ኩነታት ብምትእስሳር ኣብ መጠረሻ ተሕልፎ ከዓ ውስኽ ኣቢልካ ትውድኣልና። እወ፣ ከም ዝድበልካዮ ኣብዚ ናይ 2024 ሃገራዊት ጋንታ ኤርትራ ብዝበዝሐ ቁፅሪ እያ ትሳተፍ ደላ። ስለዚ፣ እዚ ሓደ ዓቢ ዓወት እዩ። ኩሉ ሰብ፣ ኩሉ ኣፍቃሪ ቅድድም ብሽክለታ ክፈልጦ ዘለዎ ኸኣ ኣብ ናይ ዓበይቲ ይኹን ኣብ ናይ ትሕቲ 23 ካብ ኣፍሪቃ ብጸብለልታ ነጥቢ ቀዳመይቲ ብምውጻእ ናይ እዚ ኮታ እዚ ተረኺቡ ዘሎ። ስለዚ ንኹሎም ተቐዳደምቲ እውን ከመስግኖም ደሊ ስለቲ ፍሉይ ጻዕሮም ማለት እዩ። ስለዚ ኣብዚ እንኸዶ ዘለና ወርልድ ሻምፕ ሓደ ብመጀመርያ ዝድለ ድሕነት እዩ። ሴፍ ኮይንና ብዘይ ዝኾነ ነገር ውድድርና ክንውድእ፣ ብዝተኻእለ መጠን ከኣ ኩሉ ኣፍቃሪ ቅድድም ብሽክለታ ኣብ ደገ ዘሎ ልክዕ ከምቲ ቅድሚ ሕጂ ዝገብሮ ሓገዛቱ ከምኡ ደገፈቱ እውን ከይበቀልና ብዝተኻእለ መጠን ተቐዳደምትና ነቲ ንደልዮ ዓወት ከነምጽእ ኢና ንሰርሕ። ልዕሊ ዝኾነ ነገር ነቲ ውድድር ብጥዕና ወዲእና ዝሓሸ ሪዛልት ሒዝና ክንመጽእ ተስፋ ይገብር። ልዕሊ ዝኾነ ነገር ካብዚ ንላዕሊ ዓወት ሒዝና ክንመጽእ፣ ከምዚ ትብለሉ ውድድር ኣይኮነን እዚ። ኩሉ ኣፍቃሪ ቅድድም ብሽክለታ ክፈልጦ ዘለዎ ኣዝዩ ከቢድ ውድድር። ልዕሊ ዝኾነ ነገር ከምዚ ዝበሃል ዝጸንሐ መጀመርያ ክትውድኦ ክትክእል ኣለካ፣ ካብ DMF ክትድሕን ኣለካ። ምኽንያቱ ኣዝዩ እዩ ከቢድ። ምኽንያቱ እዛ ናይ 173 ተባሂላ ዘላስ ዳርጋ ናብ 4 ሰዓት ክትውዳእ ኣለዋ፣ 38 ኣብ ሰዓት ክትውዳእ ኣለዋ እዩ ኢሉ UCI ገምጋም ሒዙ ዘሎ። ሕጂ ንርኣዮ ማዕረ ክንደይ ክብደት ኣለዎ ማለት እዩ። ዓቐበታት ስለ ዘለዎ እዩ 38 ተባሂሉ ዘሎ። ልክዕ ከምኡ ከኣ እቲ ናይ ዓበይቲ ከኣ 37 ኢሎም ሕዝዎ ኣለዉ። ዋላ ክድይብ ዋላ ለጠቕ ክብል ይኽእል። ስለዚ ኣብዚ ከቢድ ውድድር ልዕሊ ዝኾነ ነገር ተቐዳደምትና ብሰላም ወዲኦም ካብ DNF ድሒኖም ብዝተኻእለ መጠን ከኣ ዝሓሸ ውጽኢት ከምጽኡልና ተስፋ እናገበርና ብሰላም ወፊርና ብሰላም ክንምለስ በዚ ኣጋጣሚ እዚ ተስፋይ ክገልጽ ደሊ። ሳምሶም ሰሎሞን ከምኡውን ሙሴ ኣሴላነ እውን ስለ ዝሃብኩምኒ ግዜ ወይ ስለ ዝሃብኩምና ሓበሬታ ኣዝየ የመስግን። ፈለማ ከም ዝበልኩሞ ብሰላም ውድድርኩም ክትውድኡ ተስፋ ንገብር። ዝበለጸ ዓወት ተሪኺቡ እዩ ኸኣ ካብኡ ዝዓቢ ነገር የለን እሞ ኣዝየ የመስግነኩም። ዝበለጸ ዓወት ከኣ ይምነየልኩም። የቐንየልና።